እዚ ትምህርቲ እዚ ረቢ ዘውረዶ ስብሓነ ወተዓላ ወዲ ሰብ ምእንትን ክናበር፣ ከምኡ እውን ረብል ዓለሚን ስብሓነ ወተዓላ ነቲ ህዝቢ ምእንትን ክግደስ ነቶም ፈላጣት ቂማ ናቶም ላዕሊ ገይርዎ ክቡር ጎይታ። የርፈዑ ላሁ ለዚነ ኣመኑ ምንኩም ወለዚነ ኡቱ ልዕልማ ደረጃት። ሕጂ እቲ ዕልሚ ዝኾነ ዕልሚ እዩ። እዎ። ጠብዓን እቲ ዝበለፀ ዕልሚ ናይ ዲን እዩ። እዎ። ልልኣሰፍ ላኪን ኣብ ዓድና ብዙሕ ነገር ግን ነዚ ክብረት ኣይሃብዎን። እቶም ደካትራ ዝኾኑ፣ እቶም ኢንጂነራት ዝኾኑ፣ እቶም ኩሉ ዝኾነ ምሁር ሰብ ጸብለል እዩ ዝብል። እዎ። እዚ ረበል ዓለሚን ስለ ዝደለዮ እዩ። እዎ። የርፈዕ ላሁ ለዚነ ኣመኑ ምንኩም ወለዚነ ኡቱ ልዕልማ ደረጃት ኢልካ። ዝኾነ ምሁር ኣብ ዝኾነ ታሽሙ። ህዝቢ ኤርትራ ፈታዊ ትምህርቲ እዩ። ፈታዋይ ትምህርቲ እዩ። ካብ ንፈልጥ ነብስና ኣብ ትምህርቲ ክጓየ ኢና ርኢናዮ እቲ ህዝብና። እዎ። ቅድሚ ሰውራ ምትሳእ።